سلام زغبركم حوات كم يتخونوا حوكم منكسي لو ما عند خاني بخالي سرح بخالي فيديو ما تحكم الله نايلو ما عند فيديونا كم تيا قديمة زحبركم حدش يوتيوب شانل كم يقدر كتخفتي آه أنا أب لابتوبي كتكم بتوم أب موبايل كتكم متدليجن ده تجبروا خمسة لكم حاجة غريبكم بس يا أنا زجبر زلهم ده تتكمكم كتستغاقلوا تخليهم قطعا ኣብ ጎግል ክሮም ተኣትዉ ኣብ ሞባይልኩም ጎግል ክሮም ምስ ኣተና ከምዚ ዝኸፍተልና ኩሉ ሻዕ ናይ ሞባይል ተኣሽሙ ስለ ዝኾነ ኣብዛ ላዕሊ ግን ኣብዛ ላዕሊ ትሪእዋ ኣለኹም ሰለስተ ነጥብላ ንዓ እንትንክፋ ንዓ ምስ ተንከፍናያ ንታሕቲ ገፅና ንወርድ ኣብ ታሕቲ ዴስክቶፕ ሳይት ዝብል ኣሎ ዴስክቶፕ ሳይት ኣብዚኣ ትሪእዋ ኣለኹም ራይት ምስ ገበርክዎ ሙሉእ ብሙሉእ እቲ ኢንተርፌስ ናይ ሞባይልና ተቐይሩ እዚኣ ራይዋ እዛ ዴስክቶፕ ሳይት ትብል ሕጂ ራይት ኮይና ኣላ بداريو كمي غيرنا غم نسرح هجي ناي كمبيوتر انترفيس يزلوت موبايلنا كمي غيرنا غم نسرح كنقتلينا انا اب كمبيوتر كويني غريكم نسخاتكم تما موبايل دلهم بموبايلكم بكمبيوتر تقاموها بكمبيوتركم ابزي اتريوا لهم ساين ان تبلالا ساين ان كبلاي ساين إن مسبل كوا نعي كم زي بزح متيلي على أقطع ميز خفت كويزي أنا جن أنا زر أكاونت بلو حد يشخفت سلزل لغو أنا زر أكاونت مسبل كوا أبز تحتي create أكاونت زبلالو ريولهم create أكاونت بلو for myself زبلالو كل تمرج أمتيلي على for myself مرتلو بداريو أبزي أشماتي نا كنجبر أبزي داني منجس إلى تحفل له أبزي أشعو كمرت قالوا لني داني بوي أري داني بوي عصرت حدا جيري له زي تتحازت خوينو شجر يبلون كبلني تتحيزوها قال فتن بلن اللوتري والله هم أبزي أي حجر لي أبزي زي يكوني قال فتن بلن له أبزي زي لهن منقص داني عصر سلسة مرتي بعلو يقرب لكم يا بستري والله منقص داني عصر سلسة مرتي زي أغمرتي جزينا عقم زي مساد تغيلنا هنقصيلنا أبزي باسورد بلن له باسورد تقبر لي تذكروا باسورد تقبركم تصبغي أري بدهريو أبزي نيكست بلو نيكست بلو أبزي تليفونكم تذكرني تليفونكم كتصحفوا لكم أبزي أبو تازي مغنياتو دحر أب قرب كابز مسوقمنا كود كل أخولنا بزي تا كود كن أطوي نقلنا ስለዚህ ትክክለኛ ቴሌፎንኩም ክትጽሕፉለኩም ኣብዚ እዘን ኣተይ ትክክለኛ ታሽሙ ጽሕፈሉ ኣለኹ ኣብዛ ታሕቲ ትሪእዎ ኣለኹም ሪካቨሪ ኢሜይል ኣድረስ ዝብል ኣሎ ምናልባት ብዝኾነ ኣጋጣሚ ኢሜይል እንድሕርኩም ኢሜይልኩም ተጠፊኡኩም ሪካቨሪ ወይ ከዓ መሊስኩም ንምርካብ ነቲ ታሽሙ ካልኣይ ኢሜይል ካልእ ትጥቀሙሉ ቀዋሚ ኢሜይልኩም ኣብዚ ክትጽሕፍሉ ኣለኩም ንስኹም ትፈልጥዎ ማለት እዩ ብድሕሪኡ ብዚ ታሽሙ ጽሓፉ ብለና ኣሎ هراء استولدنا له عامة مرات أنا دغنا غمرت عليه نسخاتكم قل زاد لكم ويت تخكلنيهم كتصحفوا تخليهم أنا غمز مريت اللغة عبد صوت مرات بلن له في ميل قالت عشمو ميل إلى next بلو عبد خلت تعشمو يمرت أنا له تحد مانوالي زي قداميتي مرت بداريو next بلو أبزون كمو زغل لغتن بوات خليهم جزين دحرالو أب تحتي أنا كونفيرم بلو أب تحتهم كمو نتي I agree بلو بوليسيتات قال مالا ناي يوتيوب حقيقي أجي أبزي دلي أبزي أنت تريوا لهم
ዲ ትብል መፅያት ኣለያ ኣላ ሓድሽ ታሽሙ ከፊት ኣለኹ ማለት እዩ ሓድሽ ጎግል ኣካውንት ከፊት ኣለኹ ማለት እዩ ትሪእዎ ኣለኹም ኣብዚኣ ሽዑ ይኣቱ ኣብዚኣ ኣትየ ኣብዚኣ ዩቲዩብ ይኸፍት ዩቲዩብ ከምዚ ገይረ ምስ ከፈትኩ ረኣይዎ ኣብዚ ላዕሊ ሳይን ኢን ይብለኒ ኣሎ ኣብ ትሪእዎ ኣለኹም ሳይን ኢን ይብለኒ ኣሎ ሳይን ኢን ይብሎ እዛ ዲ ትብል ዘላ መፅያት ኣለይ ሕጂ እውን ትሪእዋ ኣለኹም ናብዚኣ እትያትነላ ሕጂ ኣብዚኣ ዲ ዘላ ኣብዚኣ ኣቱ ኣብኣ ትንክፍ ኣብዛ ዲ ዘላ ሽዑ እንታይ ይብለኒ ኣሎ ብዚ ብዙሕ ፅሑፍ መፂለይ ኣሎ ግን ንዓይ ዘድልየኒ እዚኣ እያ ክሬት ቻነል ትብል ዘሎ ኣብዚኣ ክሬት ቻነል ትብል ዘላ ኣብዚኣ እንትንክፍ ምክንያቱ ሓድሽ ቻነል ንኸፍት ስለ ዘለና ኣብዚ ኣፕሎድ ፒክቸር ይብላ ኣሎ ተደሊኹም ክትገብርሉ ትኽእሉ ኢኹም ኣነ ስቕ ኢለ ክሓልፎ ክእል እየ ግን ከሪአኩም እየ እዚኣ ኣፕሎድ ብላ ስእሊ ይመርፀላ ናተይ ስእሊ ንስኹም ዘዳለኹሞ ስእሊ ክህልወኩም ኣለዎ ነዚኣ ከምዚ ጌርኩም ተስተኻኽልዎ ኣብዚኣ ዳን ትብልዋ ሕጂ ራይዋ ናይታ ቻነለይ እስኹም ኣብዚ እቲ ሎጎ ዘዳለኹሞ እንድሕር ኣሎ እቲ ሎጎ ኢኹም ትገብሩ ኣብዚ ክትቅይርዎ ትኽእሉ ኢኹም እዚ ሽም ናይታ ቻነል ክትቅይርዎ ትኽእሉ ኢኹም ኦኬ ዳኒ ቦይ ቲቪ ክገብሮ ክእል እየ ሓራይ ክሬት ቻነል ብሎ ኣብዚኣ ሕጂ ኣብዚ ሪኢኹሞ እታ ሕጂ ዝሃብክዎ ሽም ዳኒ ወይ ቲቪ ኢሉ መፅዩ ኣብዚ ሽም ባዕሉ ኮይንኩም ትመርፅሉ ማለት እዩ ሕጂ ቀድሚ ናብዚ ኣፕሎድ ገለመለ ምምሃርና እንታይ ክንገብር ኣለና ሓንቲ ክንገብራ ትግባኣና ኣላ ከምዚ ኢሉ ተኸፊቱ ኣሎ ግን ኣብዚኣ መፂና ትሪእዋ ኣለኹም እዚኣ ካስተማይዝ ቻነል ትብል ዘላ ኣብኣ ንኣቱ ኣብዚኣ ምስ ኣተና ከምዚ ምስ ከፈተልና ትሪእዎ ኣለኹም ክሎዝ ክብሎ እዚ ኣብዚኣ ሴቲን ዝብል ኣሎ ትሪእዎ ኣለኹም ኣብዚኣ እዚ ካልእ መዓልቲ ግዜ ምስ ሃለወና ከመይ ጌርኩም ተኣሽሞ ከም ትገብሩ ከሪአኩም እየ ካብ ከፈትናያ ግን እዚኣ ብራንዲንግ ትብል ዘላ ትሪእዋ ኣለኹም እዚኣ ብራንዲንግ ትብል ዘላ ኣብኣ እዚኣ ሰሪሕና ኣለና እዚ ናይቲ ባነር ኢሜጅ ዝብል ናይቲ ዩቲዩብ ኣብ ላዕሊ ናይ ቻነልና እንተኣሽሙ ባነር ዳውንሎድ ክንገብረሉ ኣፕሎድ ክንገብረሉ ንኽእል ኢና እዚኣ ኣፕሎድ ንብላ ካልእ መዓልቲ ብሰፊሕ ዝበለ ክምህረኩም እየ ሕጂ ግን ሓንቲ ዝኾነ ተኣሽሞ ክንገብረላ ኢለ እዚ ሕጂ ራእይዎ ሽመይ ከማን ኣይፀሓፍኩሉን ግን ዳን ንብላ ትሪእዋ ኣለኹም ኣብዚ ዳን በቃ ሕጂ ተቐይሩ እዚ ትሪእዎ ኣለኹም ኣብ መወዳእታ ድሓር ከሪአኩም እየ ኣብኡ ከለኹም ሕጂ ናብቲ ቀንዲ ዘምፃና ክነኣቱ እዚኣ ኣብዚኣ ሰቲን ንኣቱ ኣብዚኣ ሴቲን ኣቲና ኣብዚ ብዙሕ ምርጫታት መፂልና ኣሎ ንሕና ዘድልየና ኣብዚኣ ቻነል ኢና ንኣቱ ቻነል ምስ ኣተናዎም ከምኡ ብዙሕ ምርጫታት ኣለና ኣብዚ ምርጫታት እዚ እዚኣ ፊቸር ኤሊጂቢሊቲ ዝብል ዘሎ ኣብዚኣ ንኣቱ ኣብዚኣ እውን ትሪእዎ ኣለኹም ክልተ ምርጫ መፂልና ኣሎ ንሕና ኣብዚኣ ታሕተወይቲ ኢና ንመርፅ ኣብዚኣ ታሕተወይቲ እዚኣ ትሪእዋ ኣለኹም እዚኣ ኢና ንትንክፍ እዚኣ ኣሮው ንታሕቲ ዘላ እሳ ትንክፍ ምስ ኣበልናያ እሳ ተዘይተንኪፍናያ ዋላ ሓንቲ ነገር ኣይንርኢና ትሪእዎ ኣለኹም ኣብዚ ዋላ ሓንቲ ኣብ ካልእ ቦታ መፂኹም ዋላ ተንክፍዎ ዋላ ሓንቲ ዝመፅእ ለውጢ የለን ይትንክፍ ኣለኹ ትሪእዎ ኣለኹም ዝመፅእ ለውጢ የለን ኣብዚኣ ብድሕሪኡ ኣብዚኣ ቬሪፋይ ፎን ድብል ዘሎ ኣብዚኣ እዚኣ እንትንክፋ ሕጂ ኣብቲ መጀመርያ ክንጅምር ከለና ትክክለኛ ቴሌፎንኩም ክፅሕፉ ኣለኩም ዝበልኩኹም ነዚ ዝጠቕመና ምክንያቱ ሕጂ ራይዎ ኣነ ኣብዚ ብምንታይ ኮድ ብምንታይ ኢና ክንልእኸልካ እዮም ዝብሉ ዘለዉ ብቴክስት ክንልእኸልካ ዋላ ክንድውል እዩ ኣነ ቴክስት ሕሸኒ ኣብዚ ክትመርፁ ትኽእሉ ኢኹም ምርጫ ግን ኩሉ ሻዕ ቴክስት እንተበልኩም ፅቡቅ እዩ ዘለኽዎ ሃገር ይሕብረኒ ኣሎ ኣብዚኣ ቴሌፎነይ ክፅሕፍ ኣለኒ ደጊመ ማለት እዩ ትክክለኛ ቴሌፎነይ ክፅሕፍ ኣለኒ ብድሕሪኡ ጌት ኮድ ብሎ ጌት ኮድ ምስ በልክዎ ኣብ ሞባይለይ ክመፃኒ ቁሩብ ክፅበየ ኦኬ ሕጂ ኮደይ መፂኒ ኦኬ እዚኣ መፅያትን እንደላ ኮድ ኣብዚኣ ፅሕፋ
0573 94 سميت له ريغما سميت له حجي فيريفاي كوينة تريو لهم فون نمبر فيريفايد بلا له بداريو أبزيا ودينا هنا رايو ريغما أبزيا ودينا أبزيا بابليش نبل نابزيا متينا شعو ريفريش كنقورا ريفريش مسبلنا رايو أزي سألزي بعلي زأتغو حجيو تزستخاخلو إذا غاني عنتو يبحان ساب كوينا زأتنا يتريو لهم إديت كنقبرو تدلنا إديت كنقبر نقلنا خمي غيركا إديت كم زقبر بزو حتى أشمو كأسن دابل كخاري أكومي حجيقل حانتي يوتيوب channel كفيتنا لنا مالتي أبلود كمي غيركا خم تقبر تدليهم أبزي أتريو لهم أبلود كتبلو تخوليهم تدليهم كا أبزال علنا لتكم نزياتن كفابيلكم أبلود فيديو دلدلو أبلود بغلتي منقدي حاد عينتي ወይ በዚኣ ኣፕሎድ ክትገብሩ ትኽእሉ ኢኹም ንሎሚ ዓንቲ ግዜ ከይነውሓና በዚኣ ተኣኽለናያ ከምዚ ጌርና ብቕልል ዝበለ ዩቲብ ቻነል ክንከፍት ንኽእል ኢና ደስ ዝበለና ሽምናትና ጌርና ማለት እዩ ሓውኩም መንግሴ እቲ ዝቕፅል ቪድዮ ኣፕሎድ እንዳገበርኩ ከሪአኩም ክፍትነ ዝኾነ ሕቶ ርእቶ ተለኩም ኣብ ኮመንት ተፅሒፍኩምለይ ክምልስ ክኽእል እየ ንሎሚ ዓንቲ ዝበልክዎ ትምህርቲ እዚ ነይሩ ወድዓንኩም